سلام كلكم تخطاتلتي راديو رنا خميك أنيهم زحلف حموس هابز مدب قدامي اتي حد خفال باسم سلف ديمقراسي حزب إثراز فلت زنبري بوليتيكا ودب كالأي باسم مدرخنا هاقراو زته زنطف زنبري من قصاص سالساي إرترا من قصاص نفتح زسم زنبري بوليتيكا ودب سلستي حبيروم ودب حدنتني ديمقراسي ولوط زبل حدش بوليتيكا ودب كم زقومو أبومبرو أتا تسفانكيل يوحانسن مختل أبومبر تودبن حلاف وصاو قدياتن أتا سليمان حسين عدم نجرمنا نيرم أبتي قدامي كفال نايز مدب مسرح تحورات كمي كم زنبران شمان تودبات حيزوز تبقسي مسرح حبرت أبزان سلسة أكلات راي كم زتتقبران እቲ ትጽቢት ዝተገብረሉ እቲ ብመድረኽ ንሃገራዊ ዘተ ዝተፈተነ ንብዙሓት ፖለቲካዊ ውድባት ኣብ ሓደ ጽላል ናይ ምጥርናፍ መስርሕ ብዝተፈላለየ ምኽንያት እተን ውድባት ስለ ዘይሳዕብኦ ከም ዘይተተግበረ ተጠቒሱ ነይሩ። ብዓብዪ ከዓ ቀንዲ ጠንቂ ምፍንጫል ፖለቲካዊ ውድባት ኤርትራ እንታይ ምዃኑ ሰፊሕ መብርሂ ቀሪቡ ንሎሙ ድማ ካልኣይን መወዳእታን ክፋል ክትከታተሉ ብኽብሪ ዕድማኩም። እዚ ድምጽ ራዲዮ ኤረና እዩ። ስፋንኬል ኣለሃዶ والله الله ቦምበር ናይቲ ውድብ ንሓድነት ዲሞክራሲያዊ ለውጢ ነዘን ሰለስተ ዝተፈላለየ ኣመጻጽኣ ዘለዎም ውድባት ክንብሎ ኢና ንመድረኽ ንክጥዕመና ኣቶ ስሌማን ሕጂ ነዚ ንሰልፊ ዲሞክራሲ ህዝቢ ኤርትራ ነቲ ስኻት መሐኖርካ ሰልፊ ዲሞክራሲ ህዝቢ ኤርትራ ነዚም ካብ መድረኽ ንሃገራዊ ዘተ ዝመፁን ኤርትራዊ ምንቅስቓስ ንፍትሕን ኣጣሚሩ ዝቆመ ሕቂቑ ውድብ ሓድነት ዲሞክራሲያዊ ለውጢ ዝተባህለ ውድብ ቦምቦሪ ይኸደልኻ ውድብ ንሓድነት ዲሞክራሲያዊ ለውጢ ትመርሕ ኣለኻ መተካእታ ናይ ህዝቢ ኤርትራ ዘሎ ስርዓት ንክትኮኑ ዘለኩም ብልጫ እንታይ ተባሂልካስ እንታይ ትብልጫኹም ንዕዳጋ ይኹም ትወርዱ ኣለኹም ሕጂ ንሕና ንበልጽ ኢልኩም ክትወዳደሩ ኢኹም ንሕና ንህዝቢ ኤርትራ ዝንገብረልካ ኢና ኢልኩም ኢኹም ድምፂ ህዝቢ ክትረኽቡ ክትፅዕሩ እሞ እንታይ ትብልጫኹም እዛ ሓቶ እዚኣት ብኸምዚኣ ገይረ ክምልስ ይመርፅ ንሕና ኣብኡ ንክንበፅሕ ኢና ንቃለ ዘለና እዛ ዝበልከያ እዛ ሓቶ እዚኣ ኣብ ኤርትራ ብሕጊ ብቁዋም ፓርቲታት ወይ ፓርቲታት ዝቆመሉ ሕጊ ቆይሙ ወይ እውን ሃልዩ ዝኾነ ኣካል ዝኾነ ኤርትራዊ በቲ ንሱ ዝኣምነሉ ብሓደ ተፀርኒፉ ናብ ውድድር ክመፅእ እዛ ሕጂ ሓቶ እዚኣ ዘሎ ሓቶ ድሕሪ ስርዓት ስግደፍ ምሰል ገሰ ትመፅእ ሕቶ ሕጂ ንሕና እንታይ ንገብር ዘለና ንሕና ብዓቕምና ተወዲብና ሕጊ ልዕሊ ሕጊ ክነግስ ቆማውት ሃገር ክትምስረት ኢና ንቃለ ዘለና ካልእ ስራሕ የብልና ንዋደሮ ኣካል እውን የለን ኣብ ደገ ሓንቲ ስራሕ ዘላትና ነዚ ዘሎ ስርዓት ብመሰረቱ ብዝኾነ መልክዕ ክዕረ ዘይክእል ስርዓት ንዕኡ ክለግስ ኣለዎ ዝብል ውድብ እዚ ሕጂ ንሕና ምስ ኣብ ደገ ኣብ ደንበ ዝቃወሞ ዘሎ ወይ ደንበ ፍትሒ ዘሎ ኣካል ኮይና ዓቕምና ብዘፍቅዶ ንክንገብር ዝተዳለወና ኢና ብዝኾነ መገዲ ቁሩብ ኣቐድማ ቢልኪ እንታይ እዩ እቲ ፍልሊ ዝበሃል ወይ እውን ክበሃል ፀንሐ ኢልክኒ ስሌማን ክትሓትዮ ፀኒሕኪ ኣነ እውን ቁሩብ ክምልስ ኣቐድማ ኣብ ዝሓለፈ ሰሙን ይመስለኒ ምስ ሓንቲ ሓብቲ ሕቶት ነይሩኪ ኣብ ቃለ መጠየት ገብር ነይርኪ ሕጂ እታ ምትእማን ትብል ተስፍረላ ነይራ ናይ ሓቂ ፀገምና ሓደ ካብቲ ሽግራትና ምትእማን እዩ ንሕና ብንእስ ዝበለ ዋላ እውን ካልእ ምእንቲ ኢሳያስ ንኻርሙ እዮም ብሓንሳብ ዘለዎ ዝብል ይመፅ እዩ ንሱ ምግባሩን ጌጋ ኣይኮነን ግን ንሕና ትኽእልና ዘለና ዝሕጂ ጀሚርና ዘለና እምነትና ኣሚንና ፍልያትና ማለት ኣዝዩ ትሑት የብልናን ኣብ ክንብሎ ደረጃ በፂሕና እቲ ዘራኽበና ሃገራዊ ዓላማ ይራኽበና ተኣለስና ኢና ኣጋጣሚ ኮይኑ ብዚ ቅደቁሰቅሰ ደሊ ኣብ ዝተወደበ ውድብ ዋላ እውን ተቃላሳ ይፅናሕ ግን ኣብቲ ሲቪክ ኣሶሲዬሽን ይፀኒሑ ኣነ ብኣንጻሩ ከዓ ምስ ሲቪክ ኣሶሲዬሽን ፈፂመ ሰርሐ ይፈልጥኒ ኣብ ዝተወደበ ይፀኒሐ ንሕና ክልተ ኣብነት ኢና እውን ንሕና እቲ ፀንሐ ሰራርሓ ኢልና ይከኣል ኢልና ዝኣመና ኢና ማለት ሓደ መፂና ንሕና ኣነ ብወገነይ ወይ ናነምቶም ፆተይን ነቲ ሕና ፀናሕና ዳግመ ርእይቶ ክንገብረሉ ደሊና ከም በዓል ስሌማን ዝመሰሉ ተቃለስቲ ከዓ ነቲ ሒዞም መፀንሑ ዳግመ ርእይቶ ገይሮምሉ ኣብ ሓደ ዕላማ ንናይ ሓባር ንሃገርን ህዝብን ዝጠቅም ንገብር ኣለና ኢልና ወሲድና ቁሩብ ክቅፅላ እዚኣ ብወገነይ ኣነ ክሪኦ ከለኹ ሓደ ካብቲ ኣብዚ መስርሕ ናይ 14-15 ዓመት ንገብሮ ዝነበርና ብዙሕ እንታይ ዘረኽበና እንታይ ዝፈላለየና ዝብሉ ብዙሕ ዘጥፊና ኢና ኣብነት ምጥቃስ ጎነፃዊ ዶ ወይ ዘይጎነፃዊ ሰላማዊ ኣጋው ቃልሲ ጎነፃዊ ኣብነት ክጠቅስ ይኹም ዝመሰልካ ካልእ ነይሩ ባዕሉ ቁዋም ሕጂ ተግበር ኣይተግበር ርዳእኒ ይኹም ክብል ከለኹ ሰባት ካልእ ክስምዖም ግን ከዓ ነቲ ናይ ሓደ ሰብ እምነት ኢቶ
እንታይ ከምሆኑ ኣብዚ ሰዓት ዝናህና ክብሪ ከለና ነቲ ስርዓት ዝያድ ቅድልና ንቦ ዘለና ኣምነ ንሓድና መቋየቁ ነግርና ናተይ እምነት ኣለኒ ብዛዕባ ንሓደኻ እምነት ኣለዎ ብዛዕባ ዝብስታት ዝና እምነት ማለት እዩ ግን ሕጂ ኣብ ደገ ኮይና እዚ ከም ቀንዲ መፈላለይ ክነምፅኦ ሓደ ኣካል ጥራሕ ዝረብሕ እሱኻ ስርዓት ዝግደፍ ጥራሕ ንሕና ሓደ ካብ ዝርአና ነገር እንታይ እዩ ኩሉ ነገራቱ ኣፅኒሕና ኣወንዚፍና ኣብ ሓንቲ قوامات هاجر نمسح أنا أبزم أني خيط حرق على كأخون أجد صباح أجد أدلنا قبل نخون هالينا أنا لبس لي وأنا بحرق المسح نالواشون أدل له نالواشون حرق المسح نخون هنا بتعرتي سرعة ملقاس مالته ترى علامة أنا موجودة زي كونس من إكاري بدرك أتبوي فات هون أو هم بس حين قال زلنا هجين كم يجر ما استرافينا زلنا نسبوبه سرعة الدفت قوان البروباغندا هون فلتينا سؤال دايو صاحبتني يوم زاتهم تايم ولا كل زقبر ولا زقبر زي القاسي እዚህ ያክል ዝብል ለከ ጽባሕን ጎፋሕኩም اليوم እዚህ አባላት ምስራዓት ዘሎ ኤርትራን ማለት እዩ ዋላት ዘሎ ኩነታት ውሽጥ ሃገር እንተደረድኦም ናፈለጡ ግን ሓንቲ ኩሉ ግዜ ምክንያት ተምጽዋ ላሰቃ ጽባሕን ጎፋሕኩም اليوم ንሕና ብንእስ በለ ዓቕምና ኩልና ብሓባር ክንገብራ ንኽእል ዝኾን ኣካል ክንሰርሕ ተዳልና ዘለና ኢና ስለዚ መወዳእታ qabላ ደሊታ ዝበልክያስ ኣብ መጻይት ዕድል ያክትኮን ትኽእል ምባሌ አራይ ሕጅስ እዚ ፕሮግራም ኣለና ኣብዚ ሕቶ እዚ ርእይቶና ኣብነት ኩሉ ኤርትራውያን ደዛርቦም ሕቶ ቋንቋ ሕቶ ቋም ሕቶ ብሄራት ሕቶ መሬት ማዓት ነገር ኣሎቶም ኤርትራውያን ኩሉ ግዜ መቋየቁ ዝጥቀምለን ሞ ኣብዚታት ኣይናኣቱኒና ሕጂ ጥራይ ኩሉ ዓቕምና ሳንጸር ዘሎ ስርዓት ንሓንቲ ዲሞክራሲያትን ቋማዊትን ኤርትራ ንምምጻእ ጥራይና ኩሉ ዓቕምታትና ከነወፍሮ ኢኻ ትብል ኣለኻ እሞ ኣቶ ስሌማን እዚ ካብዝና ይኣክል ዝግበር ዘሎ ምንቅስቓስ ዳ ብምንታይ ክፈልዮ ትብል ሕቶ እንተሰዓብኩልካ እንታይ መልስኻ ጽቡቕ ሕቶያ መሰረታዊ ፍልልያ ኣለዋ እዩ ተቐንተቲ ኮፍልሊ ምናልባት እዚ ዝተወደበ ሓይሊ ምዃኑ ሓጋዚ ነቲ ክላዓል እንደልዮ ዝነበርናን እንዳተሓይእና ንኽሕይል እውን ክንካሰሉ ዝግባአናን ህዝባዊ ምንቅስቓስ እዩ እቲ ዘለና ይወድብ ከዓ ዝተወደበ ሓይሊ እዩ ብዓይኒ ብደረጃ ዓላማ ግን ኩሉ ሓደ እዩ ምክንያቱ ዓንተ ወይ መልስዋ እዩ ተስፋቂር ሓቲዮስ ንሕጊ ግብት ሕቶ ያመስለኒ መተካታ ናይ ስርዓት ህግደፍ መተካታ ናይ ስርዓት ህግደፍ ክኸውን ዓላማ እውን የብሉን ዓቕሚ እውን የብሉን ማንዴት እውን የብሉን ትንኮ መተካታ ናይ ስርዓት ክኸውን ዝኽእል እቲ ብህዝቢ ኤርትራ ዝተመርፀ ብሕጋዊ ኣገባብ ዝቆመ መንግስቲ ህዝቢ ኤርትራ ዝውክል መንግስቲ ስድራሕ እዩ ግደል ናይ ተቃውምቲ ዳ እንታይ እዩ ዝበሃል ተቕመፅ እዩ ግደል ናይ ተቃውምቲ ነዚ ኩነታት እዚ ኣብ ኤርትራ ንምፍታር እዩ ለውጢ ተረጋጊፁ ኣብ ኤርትራ ሰላማዊ ዝኾነ መተጋገሪ መድረኽ ኣብ ኤርትራ ሃልዩ ህዝቢ ኤርትራ ብቅዋም ኣቢሉ መራሕቲ ክመርፀሉ ዝኽእል ኩነታት ተፈጢሩ ሕጋዊ መንግስቲ ህዝባዊ መንግስቲ ኣብ ኤርትራ ክኸውን ነዚ ጥራሕ እዩ ዝቃለስ ዝግብኦ እቲ ደንበ ተቃውሞ ምስታ ዕንተ ወይ ዝሓተት ያሕተውን ተተሓሕዛየ ቅድሚ ሕጂ ምናልባት እንታይ ፀገምኩም ብዙሕ ግዜ ይበሃል እዩ ሓደ ካብቲ ኣብቲ ዓንተ ወይ ተቐሳቢለ ዝሓለፍኩ ናይ ግምገማ እውን ብዙሕ ኣብቲ ዝርዝራት ኣቲኻ መፈላለዩ ነጥብታት እንዳልዓልካ ብዛዕባ ፅባሕ ኣብ እዋን መሰጋገሪ መድረኽ ዝተየሎም ዝግብኦም ጉዳያት ጠሊቑ እንዳኣተወ ትፍልልያት እንዳክፍሐ ይኸይድ ፀንሑ ተቃውሞ ካብዚ ተማሂሩ ሕጂ ግን ኣብቲ ናይ ሎሚ ዕማም ናይ ሎሚ ዕላማን እንዳነፀረ ይበፅሕ ኣሎ ይኽብል ደልያነ ከምዚያ ገለ ክተሓሓዝ ዝደሊ ስለዚ ብልክዕ እቲ መሬት ይኹን ናይ ቋንቋ ይኹን ካልእ ምስ ምሕደራ ዝተሓሓዙ ጉዳያት እዚ ህዝቢ ኤርትራ ዝምልሶ ሕቶታት እዩ ህዝቢ ኤርትራ ነዚ ተዛትዩ ንክምልሶ እቲ ተቃውሞ ግን ኣብኡ ንክበፅሕ ጥራሕ እዩ ሞቢላይዝ ክገብር ዘለዎ እዚ ከዓ እቲ ሚሽናቱ ብድሕሪኡ ሕቶ ናይ ህዝቢ ኤርትራ እዩ እቲ ፖለቲካዊ ሓይልታት ከዓ እጃም ዝፃወት ህዝቢ ኮይኑ ኣብዛ እዋን እዚኣ ግን ከምዚኣ ክከውን ኣለዋ በዚ ክመሓደር ኣለዋ ኤርትራ እዚኡ ናተይ ፕሮግራም ዝብል ግን ንሕና ኣብ ውድድርና ስልጣን የለናን ስልጣን ኣይቆምናን ንለውጢ ዝቆምና ሓይሊ ዘይኮነስ ኩሉ ተቃውሞ እዛ ምዛና ይኣክል ዝግበር ዘሎ ምንቅስቓስ ዘለኩም ዝምድና ኢልና ዶ ተወሳኺ መብርሂ ትበላት ሳንኬል ኣብ ግርም ኣብ ሓንቲ ቁርብ ጥቕስ ከነብላ ከምዚ ዝበል ከምዚ ቁርብ ጥቃስክዮ ንሕና ኣብ ውደባ ንኣምን ተወዲብና ንቃለስ ኣለና ፖለቲካ ፕሮግራም ኣለና ቅዋም ኣለና ናይ ባዕልና ውሽጣዊ ንዓና ትሕግብ ዝምልከት ራእይካ ኣለና ማለት እዚ ኣሎ እዚ ማለት ግን ከምቲ ኣቐድም ኣቢልና ዝገለጽናዮ ሓደ ካብቲ ክንምሃረሉ ዘለና ዳግመ ርእይቶ ክንገብረሉ ዝግባአና ክንክልሶ ዝግባአና ነገራት ስለዝኾነ ሕጂ እቲ ካብቲ ቀዳምነታት ካብቶም ቀዳምነት ክንቦ ዝግባአና ኣይናይ ዝብል ኣዊና ንትኩር ዘለና ማለት እዩ ሕጂ ብዛሓተ ክንመፅእ ኣብዛ ናይ ይኣክል እዚ ናይ ይኣክል ንሕና ተራ ጃምና ነበርክት ኣለና ንብል ብቐጥታ ምተዘዋወረ ብዙሓት ኣባላትና
ولا أبالات مرهنتنا كم ترى أبالاتنا يأكل كوينو منافت منقصة أبعاد مزلوه كاكتمات زلوه مالتي وننقاس عصيهم سلازي أبنت لومي أب شوجن تقايدو قوائي هذا قبتم أبالات فتسام شما قال لنا أنا مالت نايزيانا حلافيناون أنتوني تسفاي هذا قبتم نتي كاريج ونتي قوائينا أب يوتيوب خون ولا أنا بفيسبوك يزرقها نير زي حدا قبتي صراحة نايتو ودبي مالتيو سلازن هنا كنقابران نقل عقمنا دروت كون يدروتيو ببو قلنا خمينا مالت عقمنا مالت نهوتنا شرحنا عند كايدنا هنا تقاسنا كايد زلنا جن أبزخون بوتا أبزخون عدي أبزخون ختم أبزخون هاجر إتي أبال ودب بحدنا نيو خاشور سوري بحفشوا حدي لنا بلان هنا ودب زي أبال زي أبزخون ختماتات كساتف مالت قدام علامة نايت من قصاص كون الله ناي ودب كون أقوينا وداو صحة يكون أو مسكري جن كنقبرز قبالنا استحدثنا يا أخي نملسكم مهنا تزاجنا لنا هنا سلازي كون العلي إذن أبركيتنا قبل كي كلنا جن أولاتنا نتفاتهم أب كل ختماتات ناتكم رئيته إيه اللي هو أتو سليمان أبزناي أو نو بحفش ودب ناتكم سين زينا يأكل من قصاصي بخما يزريو كم تكأتا ناي بوليتيكا ودبات نبعوت كبتصح زخيل يلودي دحسد أبلعلي دلوكم رئيته سمع مدلخو أتو سليمان أنا تمالا لا يزوي تودب حيلي علاموكو حزباوي من قصاص خلعل أكثر حكوين يرو بقندتي علامه سلازي أكلنا علامه دايمبر اثنين يتم تكاتا أيقونا تمالالي وتحقاقزو نايلوت معبل المفتار بسرح كل تمالا حيلي هذا حزباوي معبلي هذا خا ودب حيلي تودب حيلي خا أبغاث بسريعو زي كمزة مسألة حزباوي من العال نخفتر إلترا أبدي أسبلات راح يكون أوش إلتراون نخفتر نخسر يتلو قناته بقندو سلازي مستتلو قناته زخيد من العالات فتر كله حنقو فايلي باون تايز قبله كم ناس متكاتا أو أيريوني نفسون كم مولادتنا تو أيريوني انتهى لها كم أكل ناتون راديو نحد على ما خم بسرح حق باباتنا يكال سيزريو يغني اللي أتو سليمان لا تحت في حري قتل سفانكي هو تحت قصي نالاش كم أبناء جري أمسياد أني رمبر زوج باهم عبلي أو مبسحنا ون حدا سقمتي نقدميو سلازي بوجنا كم توارد على حيلي قاد يكونس كم زخبلة صنع سليمان تمرالنا نخزلنا زباهم عبليو ساعتو من قوم يوم تقول حدا بوليتيكا ودب يكونن كل إرتراوي نفتح زكالس أو كم زباهم عبل تخافيلو نزيد زلو شجر نايز هاجر كفتح زكالس زلو زجاي وزجات هاتي لازم إحنا بمثل نقبلينا كنقبل نخلكها بعضنا زف كده كنقبل ألنا بهاتينا بايتوعيمو وكلنا أنت حر وسيدو خاف حزب دعمو متكأتا خو ما يكونن الله مالدي نحنا قوم جينا أينوريان بمسرة مجلس يوم كسب حج مالتي جينا بندي دلو يفور قبل كأغليو في كل جزء قالوا تعدل كسب حج جن حدا حزباوي من ساعات يتقول صنّو شوتي يأكل صباح نقول أبوليتيكا غير تقينو غير أكلين يعيب لكن يعني قناوي تبسحن قوم تقينون في الليات لينون كناس بيقبعنا قناوي تبسحن الله يجيز بهم قصاص وزغنة نحنا بزعبا انتايم كقبر صباح نقول خميك مسا بزح حفلت أنا دروتي زلو كنا برك عين خلنا مالتي أتو سليمان سكتو خبتو مكرخا خميك بايتوي أكل كاب تفلالي ختماتات بززلنايو أهقور ترئينايو وكلتو يمرز الله وكلت مريض بدرجة أمريكا أبنتني أمريكا توصيلنا بايتو وكلتي سمين أمريكا زبهال دحر كندا ونتحوسهم مالتي انتاي مالتي زي حقاو وكيل نايت حزبي قصر خيلي كلن كما ايو خبت دولك تمكروسكي أبتا نفلتا كنزارب أبتا زلاتني الرادا زي بذي دلايو كوميتي يقوم بايتو يقوم لمسوى يكبر تيوانا نقر انتايو كمتي نسوب على وانا سيرو زلو نصر علامه له نسخه باو لعلي يزبل نحنا خان دغو فينا بوليتيكا ودب يعيبلن انت خونه اب بوليتيكا وشتو بوليتيكا ودب انت خونه كم تنزل بوليتيكا ودبات مملأتنا تنزل ايدا يمبر نها تم تكاتا اكو تكون له ابنت ولا حد يلن سلازي تقند نغير انتايو عنتوي انت يخبلك سنه بمسرتون تي تلخو نايدن بتقاومو أب إرترا حزبهم العال سفترلو كنتات مفتاري ولا كذا نحن
እዚ ባዕሉ ዝፍጠር ዘሎ ህዝባዊ ምልዓል ከዓ እዚ ዕላማ እዚ ተንፀባርቕ ስለ ዝኾነ ብኣወንታ ጥራሕ ክቕበሎ ዝኽእል እንተኸይሉ ድማ ክሕግዞ ከም ናቱ መወዳድር ትኽሪኦ ግን ብፍጹም ኣይስእልን እዩ እንተቲ ባይቶልዮ ቐይሙ ካልእ ይቖም ንዕኡ ዝመስሎ ገና ኣብ ስርዕ ዘሎ ሓድሽ ትርእዮ እዩ ከታተሎን ንድግፎን ኣለና ብዕላማ ሓደ ስጋብ ዝኾንና ግን ወላ ሓንቲ ኣብ ውድድር እቱ ወላ ሓንቲ ነገር ኣለዋ እዩ ሕራ የቐኒየለይ ኣብቲ ናትኩም ውድብ ክንምለስ ብዛዕባ ውድብ ቁርብ ከነብርሃ ዝግባአና ነገር ኣላ ንሕና ንብዛዕባ እዚ ኣክል ብውሽጣዊ ቆዋምናና ወይ ውሽጣዊ ሕግና ሓደ ሰብ ኣብ ክልተ ውድባት ፖለቲካ ውድባት ክልተ ኣባልነት ካሕዛኪ ኣብ ህዝባዊ ምንቅስቃሳት ግን ኣባል ክኸውን ይኽእል እዩ ካብዚኣ ተበጊስና እዚ ኣክል ከምኡ ንሪኦ ስለ ዘለና ብዙሓት ኣባላትና ኣብቲ ምንቅስቃስ ኣለዉ ስለዚ ብንጹር ንሕና ንሪኦ ዘለና እዚ ህዝባዊ ምንቅስቃስ እዩ እዚ ህዝባዊ ማዕበል ዝኻ ክድገፍ ኣለዎ ንብል ብኡኻ ንኸይድ ኣለና እዚ ኣቕርብ ከብርሃ ኢለይ ቀፅሊ ሶሪ ሕራ የቐኒየለይ ጽቡቕ መብርሂ እዩ ብዙሕ ኣብቲ ፕራክቲካሊ ማዕታ ካታዕ ነገር ከነልዕል ንኽእል ኢና ግን ንሕጂ ብኡ ንስገሮ እቲ ምዕባለታት ባዕሉ እውን ከብርሆ ስለ ዝኾነ እዚ ድምፂ ራድዮ ኤረና እዩ ኣብቲ ናትኩም ዌብሳይት ገለኣት ርኢ ነይረ ገና ኣብዚ ሕጂ እቲ ውድብ ንሓድነት ዲሞክራሲያዊ ለውጢ ምስ ተባሃልኩም ብዙሕ ዝገበርኩሞ ነገር የለን ግን ጋዜጣዊ መግለፂ ዘውፃኹሞ ርኢ ነይረ ብዛዕባ ዶክተር ኣብይ ዝተዛረቦን ብዛዕባ ናይ ሰላም ሽልማትን ምስ ኢትዮጵያ ዘለኩም ርእቶ እንታይ እዩ ከም ውድብ ነቲ ዘሎ ፌደራላዊ መንግስቲ ኢትዮጵያን ወያነን ብሓደ ዲኹም ትርእይዎም ወይስ ከምቲ ንሰምዖ ሳቶም በበይኖም ክዛረቡ ንሰምዖም ስለ ዘለና ንስኹም በበይኑ መንገዲ እዩ ዘለኩም ፍሉጥ ፖሊሲ ኣለኩም ድዩ ኣብ ልዕሊ ኢትዮጵያ ሰለማን ሓራጀ ባእኻ ፌደራላዊ መንግስቲ ኢትዮጵያ ሓንቲ ሃገር ሓደ መንግስቲ ስለ ዘለዎ ኣብቲ ውሽጣዊ ፖለቲካ ናይ ኢትዮጵያ ኣቲና ህዝባዊ ወያነ ሓድነት ከምዚ ፌደራላዊ መንግስቲ ከምዚ ኣብ ከምዚ ዓይነት ዘረባ ብፍጹም ኩናት እውን ኣይንኽእልን ኢና ኣይንሓስቦን ኢና እንተ ተኻኢሉ ጽቡቕ ዝምድና ምስ ኩለን ጎረባብቲ ሃገራት ክንፈጥር ድሌትና እዩ ምስ ኩሉ እቲ ኣብ ከባቢና ዘሎ ሲቪካዊ ይኹን ፖለቲካዊ ይኹን ሓይልታት መንግስታት ንዓና ዝፀልወናን በአን ንፀልውን በአን ንፅሎን ሃገራትን ትካላትን ውድባትን ማሕበራትን ሰናይ ዝምድና ክህልወና ክንፅዕር ኢና ኣብ ውሽጢ ፖለቲካ ናይ ኢትዮጵያ ናይ ሱዳን ኣቲና ከለ ከምዚ ክንብል ግን ብፍጹም እውን ኣይንኽእልን ኢና ኣይንሓስቦን ኢና ምስቲ ኣረዳእና ናይቲ ኩነታት እውን ኣይከይድ ብፕሬሳይዝ ኣብ እናንተ መፂኺ ሕጂ ብዘዋን ከም ሓድሽ ቅድሚ 2 ወርሒ ዝቆመ ውድብ ደገበርና ርክባት እውን ምሱር ሓድሽ ንኸይብልና ምስ ኩሉ ርክባት ክህልወና ክንፅዕር ኢና ናትና ናይ ሃገራዊ ረብሓ ናይ ኤርትራዊ ልኡላውነት ብዘኽብር መገዲ ኣብቶም ንኣምነሎም መትከላት ተመርኪስና ምስ ኩሉ ዝሓይልታት ሰናይ ዝምድና ክህልወና ክንፅዕር ክንሰርሕ ኢና ክሳብ ሕጂ ግን ዝንገርና ኣለና ከይብለኪ ቅድሚ 2 ወርሒ እውን ኣይመላእናን ጉባኤ ካብ ንካይድ ኣረዳእና ግን ከምዛ ዝብልኩ እያ ክምላላ ተዘሪትራን ከይድ ክምላላ ክእል ግን ኣብ ውሽጢ ናይ ሓደ ሃገር ፖለቲካ ኣቲኻ ከምዚ ክትግራ ትኽእልኒ ኢኻ ጉዳይ ናይ ነልዕለሉ ግን ምሳና ብቐጥታ ዝተኣሳሰር ነገር ክህሉ ከሎ ካብቲ ሃገራዊ ረብሓና ተበጊስና ካብቲ ኣረዳእና ናይ ሃገራዊ ስትራቴጂካዊ ሃገራዊ ረብሓና ተበጊስና ሓደ ርእቶ ክንህብ ንኽእል ኢና ኣብ ውሽጢ ጉዳዮም ግን ኣይንዛረብ ኢና ንኣብነት እቲ መግለፂ ዝብልክዮ ሓንቲ ወይ ተቐሳቢልክዮ ነርኪ ምስቲ ናይ ኖቤል ሽልማት ተተሓሒዙ መንግስቲ ዶክተር ኣብይ ነቲ ቅድሚ ሕጂ ን18 ዓመታት በቲ ዝነበረ መንግስቲ ተቐባልነት ስለ ዘይረኸበ እቲ ሰላም ኣብ መንጎ ኢትዮጵያ ኣብ መንጎ ኤርትራ ኣብ ሓደጋ እትዩ ዝነበረ እምቢታ ናይ መንግስቲ ኢትዮጵያ ንዕኡ ቀይሩ ንውዕል ኣልጀርስን ንብይን ኮሚሽን ዶብን ብዘይ ቅድሚ ኩነት ተቐቢሉ ኣለኹ ብምባሉ ብኣወንታ ንሪኦ ጽቡቕ ከም ዝተገብረ ከዓ ንርኢ እዚ ብቐጥታ ምሳና ስለ ዝተሓሓዝ እዩ ዝኾነ ኣወንታዊ ስጉምቲ ክመፅእ ከሎ ካብ ዝኾነ ይኹን ሓይሊ ኣወንታዊ እዩ ክንብል ኢና ንምስ ሃገርና ኣብ ሓደጋ ዝእቱ ነገራት ክቕልቀል ከሎ ድማ ርእቶና እውን ክንገልጽ ኢና በዚ ጥራሕ ጥራሕ ናይ ሓይሻ ውሽጢ እቲ ጉዳዮም ኣቲና ግን ከምዚኦም እዮም ህወሓት ከምዚኦም እዮም ኦፒድዮ ከምዚኦም ፌደራላዊ ኢልና ግን ኣብ ውሽጢ ጉዳያቶም ኣብ ውሽጢ ጉዳይና ካኣትውና እንደለን ኣብ ውሽጢ ጉዳዮም ናይናእትውን ኢና ኣብ ተስፋንኬል መብረኽ ትበላ ዝደልያ ብሩድ ምክንያት ሕጂ ኣብ ኢትዮጵያ ክልተ በበይኑ መግለፂታት ይድስማዕ እቲ ፌደራል መንግስቲ ዝብሎን ወያነ ዝብልዎን በበይኑ እዩ እቲ ህወሓት ማለት ትግራይ ዘመሓድር ዘሎ ህወሓት ቀንዲ ጉዳይ ኤርትራን ኢትዮጵያን ከኣኒ ጉዳይ ህወሓትን ህግደፍን እዩ ብግብርን ትሕርርና ካብ ዝሓለፈ ተመክሮታት ኣብዚ ሕጂ በቲ ዲፕሎማስያዊ ቋንቋ ከምዚ ስሌማን ዝበሎ ጥራይ ዲኹም ትሓልፎ ወይሲ
حق فتح ممتاع كحجز تشجرا بيلو على اليوم يهم مرقص توسدو هو طبط حتى نو نحن بوجنا كم تقلت أنحى حدش ودب جينا نفسه أمود دابي زلوا كم زيد جلس كيو بزحنا قر سرحنا خنا بلاين كوين خلينا أوشنا جن تزيد اللي صراحة قدام كنا وزقبنا قدام نقول وزقبنا صراحة لنا إذا خنا بكلنا جن حدا خفت قدام الناس صراحة قازي قلت أنا هنا وشتي تبعه مستي ناي إرترا قداج مزملكت حدا خفت تمكيرنا زلنا بزح جزء بقولتوف وين قرب أحد تنشتو قداي ريخا بزعبا ريتهم هاب حجاز جينا إنريا أب ناي إوانا ويقداس يتكر أب كم تقول كان لقس لنا بهاتنا إذا كنا بكلنا انتهى مرتي بتامج أشياء زاد حدث كهاتو بجبو بمصنعتي بنشر زخنا بوليستاتنا إن مالت كنشر كندالوز جبانا كندال زخنا قدايك ما تقول لها بأفلت أو بس على مثلا كل نفلت ما تاكلنا نحن نفلت قال نخل أدلاتون سبيبيو جن قال سالنا نحن نفلت فزي أب نزو قدايزي أمونغو زقت بيت على خلت أكلات كم زبنا صوم لنا جن فميها مالت فلت كما تاكل فزي نحن كاو كين يخينا كنسنا أزقبانا خدود أزقبانا قدات سزلو كنري لنا زول ترد لنا منالباش كم حسب حدا ناي مهاراتنا زقومي نينا هم كتريو وصفانك النزي أمونغو هجرفن ويانن دلو قدات هم كتريو لا أمونغو هجرفن ويانن بمسرته تحطه أبي إثيوبيا زبل من ولاتي كان أفريقيا زبل عينة يونير تحطه جن أمونغو إثيوبيا أمونغو هجرفن ويانن كم كل زين رديو كاب من سعر زبل بوليتيكا سلزلهم أمنا حدهم عين زود زحجهم على نفلتينا سلازي نسو تمال يكون أيقون أنت استجرتوز تمونغو خلت هاجرست ولا أيقونات حجقة أوجت نحين خيتك كلنا نسكف قبل نخد دروجي عمنا دروجي أب قداي دوب نابنت انتي مرقص لكم مسكب نصر هم أبنات كنت قصة أب قداي دوب نصري مرقصنا دوبنا بمسرتنا هيك كساني كودالو إزي ولا ننبينا كلنا مرقصنا سينيرو حتى عنشي زود بزي مرقصو نصري سلازي حدا خارتي جنا مالت إثيوبيا لو مريتنا نحن استوى مريحي زعم زلا نفلت نحن أنا زي أي بزغون الملكعين قبلنا نرعمل لي نغلنينا مسارتاوي فتح متقوينون نسو كبراو خون أبتكبركو إلى الوين بعدين إحنا زي تمرقصنا زغنو كلنا جن بقول فتح له مالت كايكونن مالسي قال بتنتنخن ولو نخلينا جن كمرقصي لو مريت إرترا مالتنا كوميشن تقول نحن كوميشن ودو ثاني كود قالوا خاو مالت حنتي كنوسخ أنا قلت لا أين خلينا باتينا شيت مركزنا بحسب قاعدين قومنا نمير حاجة قصالتي مركزنا صغيرة نقدر يلا بأنا نغير نقدر كيبلنا دايما أنا عن توسخ مبرغت بلنا أبتر ملص قال لي عنتو إيه بحفش مسكولو خلونا خزمدنا فيري دي حفشون دبلوماسيون مالسيو فتح ممصاقن نابنت زبيرترا خم حد عبي مغوساغوس بمنግስት ኤርትራ ዝተቀመሉ ሓደ ጸላ ወያነ ዝበሃል ስለዘለዎ ህዝቡን ኣብ ልዕሊ ወያነ ዘለዎ ራያ ስለዝፈልጥ ንስኻትኩም ከም ፖለቲካ ውድባት ኣብዝስ ንጹር መርገጺ ኣለኩም ድዩ ወይ ንዝኾነ ይኹን ኤርትራ ለውጥ ከምጽቕ ሕግዝ ዝኽእል ምስኡ ሓቢርኩም ምስራሕ ድሕር ኣይትብሉን ኢኹም كم ذكر دام زلا تحتوي تي بتحريها زلوا assumption أب تجري دينصر لك سليمان أنا ختم سمعتنا ونصر تخذكون نخلو مدباتنا إرثرا هجرف كم مخصص تقوملو مسويانات حبابيرم صرحيم ويانها صلاتكم يوم نالي لازم نسخهم كنازق الدايزي بفرحديكم تريوا ويابزو نصر بوليس لكم دلاي قبل خيرو جن كم حجونا أنصار إرثرا مسوياني حسرنا مسويان ولا مزغون يغون حيدي الحجون عين سرحنا حجراوي ربحنا إن نقدم كله في ركبتنا مش كله حيلتات عن توي وانت دبلوماسي زبالكيا مش كله قد سنبوسنا دليتي حلونا دامبر حجراوي ربحنا يترى أبغى بعدها زوتور كبارجن لومي جو عين جبرن تماري جبرنا صباحنا عين جبرنا أوكي يعني لا فالهان حرقوا قروا أوكي أتصل فانكير هو انتاي لنا بوليتيكا خلق زي بوليتيكا هم إيو نابنت مس هوعات مس ويانه مسرح حاجراوي مرقص كحسكا مرقص خانو تصور كوينو من هاجركا اب قدايك خياتو كمسرح مالتك حر جبن مالتا يكون سلازي ازي كحر كفتاونا له ازي او نحنا بس احنا دنا خو نقبرينا حطي كن كمت كلانه كم حسابي زبزلخو اني نهاجرنا قداي هاجرنا مثل مالت ارترا ملكات اب قداي هاجرنا حاده
جسد كيتخايد مال بخال أزراربا وشتاو قدامنا خياتو نساتهم قبرو زقولوا حاجة نتليو نحنا ونكون كنحط يبنا ما تاكلنا إذن بعلو حدا مقابلين نايت سرعة كل جزء أو الحمد لله يشون دا قبرين نحنا قن مخصصي تكملنا أنا أقوم الله هذه ودوات يلون كلا يفلني أنا هنا بس أنا ناو جن كوم تليون كسكفنا نقدر جرايكونن زلوا بنوصل جن نحنا من إرثرا استعلسنا من إرثرا جينا نقالز لنا شباتنا من تزحق زيا سرازي كال متيو كال لكتر كمان أكلني ويقول علينا هجراوي خونا أكلني إحنا على العريق كونا نقلنا سرازي نحنا بحثن مالت مخصص عينت كون زي حنت في مسارحنا يقدف كل جزء نسوق الحمد لله يقبل سرعة يقدف كم زاد اللاتات وحن وانت أساس حتى تغيروا أما قلاتي سي مبزحتهم إنه يقدف أولاد نسبحت خرج أوين بمثل نمرقت سبات من يكون دلوا زي زاد تغينا نحن أقل مرقت نمتوري نيرترا حليفنا نخين استقالسنا حاجة عادي ممكن نقالز الناس سبات مال ود بينا زكاتاتنا كي سليمان قصل سليمان መሰረታዊ ነገር እንታይ እዩ ጉዳይ ዶብ ጉዳይ ልዑላውነት ናይ ኤርትራ እዩ ስለዚ ተመርገጽና ከምቲ ሓንቲ ወይ ዝበልፎ ሕጂውን ተስፋን ከል ዝበሎ ንጹር እዩ ብብየን ናይ ኮሚሽን ዶብ መሰረት እዩ ክፍታሕ ዝግበኦ ናይዚ ሓላፍነት ዘለዎ ብዓይኒ ሃገራዊ ሕጊ ፌደራላዊ መንግስቲ ኢትዮጵያ እዩ ካልእ ኣብ ውሽጢ ኢትዮጵያ ዘሎ ፀገማት ኣብኣቲና ክንዛረብ ኣይንዘልኒና ብዝኾነ ወይነውን ምስ ኩሉ ናይ ፖለቲካዊ ሓይልታት ሲቪካዊ ሓይልታት ናይ ኢትዮጵያ ርክባት ክንገብር ተራ ኮይና ግን ሃገራዊ ረብሓ ናይ ኤርትራ ምርኩስ ብዘገበረ ናትና ሃገራዊ ረብሓ ኣብ ሓደጋ ብዘይእቱ መልክዑ እንተዘይ ኮይኑ ካልእ ዓይነት ርክባት ክንገብር ንኽእለሉ ኣብነት የለን ኢለ ጥራሕ ክሓልፋ ዝኽእል ሕራይ የቐኒየለይ ኣቶ ስሌማን ኣቶ ተስፋንኪኤል እውን ኣብሪኽኩም ኣለኹም ህዝቢ ኤርትራ ዘገድሶ ስለምንታይ ዝሓቶ እዚኣ ደጋጊመ ኣልዒለልኩም ብዓብዩ እቲ ብወገን ህግደፍ ኣብ ዝሓለፈ ናይ ሰላም እዋን ዝተረኣየሲ ከምዚ ነቲ ሃገራዊ ሓይሊ ወይ ነቲ ሃገራውነት ዝከላኸለሉ ወይ ዝጣበቐሉ ውድብ ዳርጋ የለን ኣብ ዝብል ፍርሒ ናይ ህዝቢ ኤርትራ ተንፀባሪቑ እዩ ናይ ይኣክል ምንቅስቓሱን ውፅኢት ናት ኮይኑ ይስማዓኒ እሞ ኣብዚ ከኣተን ውድባሲ ብንጹር ኣብቲ ጉዳይ ሃገራዊ ረብሓ መርገፂአን ከነፅራ ስለ ዘለወን ብኤ ደጋጊመ ኣልዒለልኩም ይኣኽላ ምስለኒ ኣብዚ ወጋዕ ዳጋ እውን ናተወይና ሃገራዊ ረብሓ ናይ ኤርትራ ከም ኤርትራውያን ስለ ዘገድሰና ብዘይገድስ መን እንታይ ይብል ናትና ትረዶ ስለ ዘለና ሃገራዊ ረብሓ ብፍጹም ኣብ ምንም ኩነታት ኣብ ወጋዕ ዳጋ እቲ ጉዳይ ኣይኮነን እቲ ሃገራዊ ረብሓ ብጣዕሚ ተመጣጥን ዲ ኮይኑ ስሌማን ምስ ወያነ ሓቢርካ ንሰራዊት ኤርትራ ምጥቃዕ እውን ሃገራዊ ረብሓ ኢሎም ዝማጎቱ እውን ከለዉ ንኢሳያስ ካብ ስልጣን ንኽነብሩ ዶስ ምስ ወያነ ኮይና ክንዋግኦ ኢና ንሰራዊት ኤርትራ ዝብሉ ኣለዉ ብናተይ ሓላፍነት ብንጹር ዘይምልሰልኩም ሓረጉ ኢሳያስ ይኹን ካልእ ምልዋጥ ሓላፍነት ናይ ህዝቢ ኤርትራን ጥራሕ እዩ ብናቱ ዓቕሚ ህዝቢ ኤርትራ መንግስቲ ክቕይር قواماوي نبور محدرة بيرتاح مسرد عقم الله حاجز كابولو حتى تكوسد يخيليو بحيلنا يكالو تدقيفو جن من قصة غير على ما يقولون زي دنس راديو إيراناي ኣባላት ህግደፍ ብዙሓት ኣለኹም መስለም ወይ ተጋደልቲ ህዝባዊ ግንባር ዝነበሩ ወይ ኣብ ስልጣን ናይ መንግስቲ ኤርትራ ዝነበሩ ኣለኹም ኣብዚ ምንቅስቓስ እሞ ብኡ ምክንያቱ እቲ ውድብ ወይ ምትእኽኻብ ክጥቃዕ ይረአዩ ጭቡጥ ይኹን ኣይኹን መጥቃዕቲ ሓቂ ይኹን ኣይኹን ኣይኮናን ሕጂ ንብል ዘለና ብዛዕባ እዚ መብርሂ ትህብሉ ኣብዚ ሕጂ ዘመናዊ ዓለም ከዓ ተሓቢእካ ደይኮነን ሳጊሂትካ ጥራይ ኣቓልሲ እሞ እንታይ ይመልስኹም ኣነ ከምሳላ እዚኣ ንሕና ኣብ ህግደፍ ዝፀንሐ ቀንዲ ስራሕናውን ኣብ ህግደፍ ዝፀንሐ ኣካላት ኣብዚ ቃልሲ ደንበ ፈትሒ ወይ እውን ምሳና ኮይኖም ክቃለሱ ቃልሲ ናይ ኩልና ስለ ዝኾነ ሕጂ ካብ ተሰኪፍካ ሓደ ግዜ ቀንዲ ስራሕናውን ንስቲ ክኾን ዝግብኦ ኣብ ህግደፍ ዘለዉ ኣባላት ኣረዲና ኣብ ጎኒ እዚ ፍትሓዊ ቃልሲ ክመፁ ዝግባአና እሺ ትቃልስና ከምኡ ኸይና ንገብር ንለውጢ ዝቃለሱ ኤርትራውያን ኣለውና እምበር ናይ ከለን ኤርትራውያን የብሉና ንሕና ብናይ ፖለቲካዊ ናይ ቀደም ድሕረ ባይተኦም ንፈላለዮም ኤርትራውያን የብሉና ኣብ ኤርትራ ዴሞክራሲያዊ ለውጢ ንክረጋገፅ ክቃለሱ እዚ ውድብ እዚ የቃልሰና ኢሎም ኣሚኖም ኣባላት ናይ ውድብ ዝኾኑ ብዘይገድስ ኣብ ግዜ ብረታዊ ቃልሲ ኣበይ ነይሮም ኤርትራውያን ጥራሕዮም ዘለውና ብዙሓት ኣብ ህግደፍ ነይሮም ሎሚ ኣብ ደንበ ተቃውሞ ምህላዎም እዚ ክሕጉሰና ጥራሕ እዩ ዝግብኦ ኣብ ውድብና ጥራሕ ዘይኮነ ኣብ ብዙሕ ውድባት ምን ኣለዋ ሞር ኣብ ጎኒ ህዝቦም ኮይኖም ክቃለሱ ንለውጢ ተስፋ ንገብር ካብ ካልኦት ኤርትራዊ ዝተፈልዩ እውን ኣይኮኑን ስለዚ ምሳና ምህላዎም ይሕጉሰና እምበር እንተልዮም ኣብ ካልኦት ውድባት ምን ኣለዉ ባይደወይ ኣባና ጥራሕ ኣይኮነን ግን ከምዚ ኣብ ምሳና ዘሎ ሰብ ከም ኤርትራዊ ጥራሕ ኢና ንሪኦ እምበር ከምዚ ኣብ ጀብሃ ነይሩ ኣብ ሻዕብያ ነይሩ ኣብ ከምዚ ነይሩ ዝብል ቅፅላት እውን ዝድገፍ ነገር ኣይኮነን ብመትከል ደረጃ ክብል ደልየ ያኒ ዝመፅእ ሰብ ኣባል ክኸውን ኣይክእልን እዩ እዚ ጉዳይ እዚ ዝኾነ ካልእ ኤርትራዊ ኣባል ክኸውን ክብል ዘሎ ከሎ
نعش ما قل ناتي قدينا أبل كسليمان تا مصنعة تكايت تبلسين تاي كيكوني هم تصنعوا له إرترا وطري تخوين دي أخلكم تودبا حيدينا ومالنا ولا تأبال نزون مصنعة الإزبركو إذا قد زي بحلفنا الدرجات تشكمو كلا تودبا له أبالات قد زري مالتي سلازي تأبال نت ويد جمر مبالري إذا إرترا ودبي نا يدفع يكونه ولا نحد يكونه ولا ناي كالوت يكونه إذا إرترا ودبيو بإرترا وين زقمه عب إقدف دنورون زي نورون دحرة بيتنا نعم حكي سفيح أتي إرتراوي حرنا ثقتنا أتقال حنتن زباقون برس على سي كونا كل شيء زينا بري أكل يزلنا فزي إرترا ودبي بو هايو نحنا نعم حكي بتسقبرنا يو زيادة خنكسل كنعبي نقالس إذا مثل زحنا زلنا سلزي ما نسيادك نستي خصاتي فيكم لهم اللونا مالسي كم تدلينا يو بزحي كلونا نسعدنا دلنبر قوم بسعنا مالتا يكونن جن من إسات اللونا دك نستي اللونا على اسفل مرحنا تاتون إذا أكلت جون اللونا مالتي يس الربلو يقني اللي نوي حزكم أمودا تختلوا الدلي نجر تزي حاليو خنزازمينا بزح قديات العلنا نوي تزاري من لنا يغني لي نزعد الذهب كنا إلي بزيادة عجو يغني لي سليمان هو زون بمسرته خمزي مجمرتنا تحرز قبائي كلام متى أنا نكايز لنا كله تحت زعجمسي هيمنا خني ولا نخلن بس خنا ملك أجن مسد بنا خنراقب رديرنا أون عدل يبكمنا نمسجن أب زخانة قديات كاني تخنقبلنا نخل كم تخنورت إحنا مش كل إرتراوي أبدأ بفتح دلله من تهاجم حزبين رهواخ رهواخ تركب إرترا هي وقتكو كم لاوي آخر راجز وينكسل كنقبلنا نخل كنقبل سوزخنا ندقنا نمسجناكي يغني لي كورتي هاكم زي دمس راديو إيراناي كبرى سمعت راديو إيرانا مسا بومبر ودب حدنتني ديمقراطيا ولوطي أتو تسفانكيل يوحنس كم حبرات منقسطات أمريكان مس مختل بومبر تودبن ናይ ወፃ ጉዳይ ሓላፍን አቶ ሰሌማን አድም ሁሴን ካብ ለንደን ዝገበርና ያዘተ ካልኣይን መወዳእታን ክፋል ኣብ ዝወዲእሎ ብኻልእ መደብ ክንራኸብ ኢና ክሳብ ሽዑ ሰናይ ቅኔ